ሰላም ሰላም ተኸታተልቲ ናይዚ ቪድዮ፣ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ሓጎስ ኣብ ውሽጥኹም ክነግስ እምነየልኩም። እምበኣር ናይ ሎማዓንቲ ቪድዮ ድማ ሒዘ መፅየ ዘለኹ ብዛዕባ ተመስገን ንበል ዝብል እዩ። ትማሊ ተመስገን፣ ሎሚ እውን ተመስገን፣ ጽባሕ እውን ተመስገን። ኣብዚ ሕጂ ግዜ ወይ ድማ ኣብዚ ዘለናዮ እዋን እቲ ርኹብ ከማርር፣ እቲ ስኡን ድማ ከመስግን ይረአ እዩ። ጥዕና ኣለኒ፣ ስራሕ ኣለኒ፣ መኪና ኣላትኒ፣ ናብራ ኣለኒ፣ ሓዳር ኣለኒ፣ ቆልዑት ኣለውኒ፣ ገዛ ገዚኤ። ኣብ ህይወተይ ግን ሕጉስ ኣይኮንኩን። እንታይ ስለ ዘይገበርኩ እየ? እንታይ ደኣ መስኪ ክገብር ኣለኒ? ሶ እዚ ድማ በቲ ዘለካ ዘይዕጉብ ምዃን ዘምጽኦ ሳዕቤን እዩ። ስለዚ በቲ ዘለካ እንድሕር ደኣ ክተመስግን ተጀሚርካ፣ ዕጋበት ኣብ ውሽጥኻ እዩ ዝወረካ። እቲ ዘለካ እንድሕር ደኣ ተመስግነሉ ተኾንካ፣ እቲ ዘይብልካ እውን ይውስኸካ እዩ። ስለዚ ኣነን ንስኹምን ድማ ኣብ ህይወትና ዝተሓጎስና፣ ደስ ዝበለና ሰባት፣ ዕጉባት ክንከውን እንድሕር ደኣ ኮይንና፣ ብዙሕ ገንዘብ የብለይን፣ ኣብ ናይ ሰብ ገዛ ይቕመጥ፣ ብዙሕ ወጻኢ ድማ በተን ዘለዋን ዝርካበን ይኸፍል ንገዛ ክራይ። ብዙሕ ኣብ ህይወተይ ዘጋጥመኒ ሽግር ኣሎ። እንተኾነ ግን ኣምላኽ መስገን ኩሉ ግዜ ኣብ ህይወተይ ኣብ ውሽጠይ ሕጉስ እየ። ኣምላኽ እውን ከምኡ እዩ ዝብለና፣ ኣዕዋፍ ሰማይ ብዝበልዕኦ ኣይጭነቓን እየን ይብል እሞ፣ ኣነ ኸኣ ልክዕ ጽባሕ እንታይ ይጋጥመኒ ኣይጭነቕን እየ፣ ኩሉ ግዜ ሕጉስ እየ። ተመስገን ኣምላኸይ ስለ ኩሉ ነገር። ብዘለና ምስ ነመስግን፣ እቲ ዘይረኸብናዮ ድማ ምስ ንልምን እዩ። እቲ ሒዝናዮ ዘለና እንድሕር ደኣ ዘይነመስግነሉ ተኾይንና፣ ሓደ መዓልቲ እውን ካብቲ ዘለና ክጎድል እዩ፣ ወይ ድማ ካባና ኸኣ ክርሕቕ እዩ። ስለምንታይሲ፣ ዝተውሃበካ ምምስጋን እቲ ዝዓበየ ጸጋ ስለ ዝኾነ። እቲ ዘለካ ኣብ ኢድካ እንከሎ ምምራር ግን እቲ ዝዓበየ ሓጢኣት ወይ ድማ እቲ ዝዓበየ መርገም ክንብሎ ንኽእል። እምበኣር፣ እቲ ዘይብልካ ለምን፣ ክወሃበካ እዩ። እቲ ዘለካ ድማ ኣመስግን፣ ክውሰኸካ እዩ። የቐንየልና።